سبعيسي أيونك خوني خيل سبيتك تخون تخيل سبعيي لغتسالك خون لخيل نسخة أملاخ إخا اتفقدوا نجرون بزي كان نسخة أنا كفلت أي خيل إنه فقد كان مخرني مهارني نجرني بالقدس داوود ومن فسك قدوس يمرهني بزاهر اللي فوتو أنا كفلت إيه عليه اللي بالسبب نتليو ويم زاهر يخوني ويم دمون نسخة زاهر خايلو فقد زاهر بزن لسبعة ثلاثة نجارات كنفلت نخلينا قدامي زاهر نهزو بمصحف ينكرو مصحف قدوس زين بسبب فقد እግዚአብሔር ይጥይቅለው ማለት ናማትና ክንምነ ከም ዘይብልና በደንብ ገይሩ ነገርና ስለዚህ እግዚአብሔር ዘም ሁሉም ዚኦም አይደልየሙን ማለት ዒፍ ናይ መጽሐፍ ቅዱስ ቃል ፈጺማ ክትናገር አይትኽሊ ከተንብውን አይትኽሊ ካብ ዒፍ ዝበለጽካ ፍጥረት ሓዳር ክገብር ደሊሲ ከመይ ለለሰ ይትሐሸኒ ገለ ኢልካ ተማኺርካዮ ታወቃሕ ዝበለትካ ታውሽጥኻ ለሐጎሰትካ ንሳናትካ አይሎም ይመኽሩ ማለት በስመ አብ ወወልድ ወመንፈስ ቅዱስ አሐዱ አምላክ ስብሐት ለእግዚአብሔር ቲያነ ዘፈጠረ ከመናምልኮ ከናምልኮ ካብ ዘይ ምንዋር ለምንዋር ዘፈጠረና ቅዱስ እግዚአብሔር አምላክና ሽሙ ተኸበረን ተመስገነን ይሁንልና ሰላም እግዚአብሔር በብዘለኹሞ ይብዛሕልኩም ክቡራትን ተኸታተልቲ ስርጉት ሚዲያ እንሆ ለማዓንቲ ብፉሊ መደብ በኸመይ ኣብ ዝብል መደብ ተረኺብና ንኣኻትም ቅዱስ ቃል ክነቐብል እግዚአብሔር ፈቂዱ ተረኺብና ኣለና እሞ ለኣምላኽና እግዚአብሔር ክብር ምስጋና ይብዛሕዮም መደብ በኸመይ ኩለኹም ከም ትሰምዕዎ ብዙሓት ሊቃውንት ተረኺቦም ብከመይ ዝነገርዚ ብከመይ ይፍለጥ ዝገመ ነገርዚ ብከመይ ክንርድኦ ንኽእል ናበልኩም ሕቶታትን ሓተትኩም ንሕቶታትኩምን መምህራን መልሲ ንሃቡ መፅኦም እዮም ለማዓንቲ ኣብ መደብ ብከመይ ፈቃድ እግዚአብሔር ብከመይ ንፈልጥ ዝብል ነገር ኢና ክንርኢ ማለት እዩ ፈቃድ እግዚአብሔር እንፈልጠሎም ብርክት ዝበሉ መንገድታት ዋላ እንተሃለው ኣብቲ ናይ ለማዓንቲ ክፍለ ግዜና ከየንዋሕና بسلسة وين بربعة نجارات فقد እግዚአብሔር نفلت إنا لنا نساتهم لما قدم ساعهم نارنا يمكن خيرنا مالتي እግዚአብሔር أملاخنا مستيرتو ورخلاتنا يجلسنا إذا حتى زيادة مزق بزح حساب عينيتي يا كسبيتك تخون تخيل تسويون زي أي حتى تقول زي تسويتون سو عيسي أيونك خون يخيل سبيتك تخون تخيل سو عيي لغت عليك خون لخيل عبودك أي مع الحداري مع الحداري سي بغمي كفلت نزبل سب حدار كبر الدليل فلاي زحتو زي أي حتاي الصوت راح يكون سرح كسرح دولي يسوون عيناي بخمي ناتي سرح فلت خيل نابز عد زي خدل يعني راه عفت عد خيدك تكمل بيا يتكملس بخمي فلت خيل جبل بزح حساب نزن سلسة زين نكمل لسالو سلل دلي فقارك زهير بخمي فلت يلي حتتي نتحدار نتسدت نتسرح مسرت بمقوار سب فقارك زهير حتتي نجرجن فقارك زهير النتيق نزن سلسة زين رحلنا يكونن نزن سلسة زين رحل كيكونن فقاد እግዚአብሔር ክትፈልጥ ልግበካ ጠቅላላ ፈጣሪና እግዚአብሔር ከም ምዃኑ መጠን እግዚአብሔር ዝፈቅዶ እግዚአብሔር ዝደልዮ ክንፈልጥ ግዴታና ስለልኾነ ጥራሕና ፈቃድ እግዚአብሔር ክንመሃር ብኸመይ ክንፈልጥ ኢልናውን ክንሓትት ልግበና እምበር ስለ ሓዳር ስለ ስደት ስለ ስራሕ ኢልና ጥራሕ ይኮነን ፈቃድ እግዚአብሔር ንጥዮ ማለት እዩ حدار كتجبر فقاد እግዚአብሔር فلوتيو ترجع كاب تفطرو مرأي سلالكال مالتي كنسرحون فلوتيو بلا بها فجت كذبله نصو سلالخنا مالتي سدت قاع بعلو باريخو قديسو حد غزي كم ذهبه سلنفلت سدتون እግዚአብሔር فقادي مالتي ያዕቆብ كسدت كلو مسو تسديدو يوسف كسدت كلون مسو تسديدو نيرو ابراهامون كاب عدو تفناقيلو فقادي غبسي خرتت كلو እግዚአብሔር مسو نيرو مالتي ስለዚህ አብድሌትና ኸይድና ክንሰርሕ አብድሌትና ኸይድና ክንልወጥ انتس ناي منفس سرح انتس ناي سجا سرح እግዚአብሔር فقادو كمي اساد داي من قدي بخمي يكون حداري بخمي كورو سرحي بخمي يجمرو لبل ነገር ግን فقاد እግዚአብሔር بخمي كفلت ابزبل بعمقت تخرت غيرنا كنرينا مالتي لكلن قدم كلن فقاد እግዚአብሔር كمهرنا لخل كفلطنا لخل እግዚአብሔር እግዚአብሔር ዝፈቅዶ እግዚአብሔር ዝደልዮ ነገር አየና ይጸልእ አየና ይደሊ አየና ይፈቅዶ አየና ይእግዶ ልብል ነገር مفلات انحردا أقداس تخينو بعلو እግዚአብሔር انتزي قليسلكا كتفلت أي تخلنيها زي مسألة بمقار قدوس داويد تايبل بمزمور 143 وطرع 10 مهراني اكزيو لقبير فقادك اسم أملاكي أنت نسخة أملاك إيخا اتفقدو نقرون بزي كان نسخة أنا كفلت أي خلنو مو فقاد كان مخرني مهارني نقرني بالقدوس داويد ومن فسك قدوس يمرهاني بمدرة صدقي بالكاو قدوس من فسك ما بحقي من قدي كجواز يمرحني يبل سلازي فقاد እግዚአብሔር كفلتو لخول سبات እግዚአብሔር تجليس لهم طرحي
እግዚአብሔር ታይ ይደሊ እግዚአብሔር ታይ ይጸልእ ልብል ባዕሉ እግዚአብሔር ልተናገረ ይንበር ማንም ክፈልጦ ለኸል ሰብ የለይ ቶም ሕድ እግዚአብሔር ይፎትዮም እዩ ናምነት እግዚአብሔር ቁርባን ይፎት ኢልና ንቆርብ እግዚአብሔር ፍቅሪ ይልፎት ኢልና ንፋቀር እግዚአብሔር ጸሎት ይልፎት ኢልና ንጽልይ እዚ እግዚአብሔር ዝፎት ምዃኑ መን ነጊሩ ተተባይሉ እግዚአብሔር ባዕሉ እዩ ሐዋርያት ተጽሒፎም ነው ነቢያት ተጽሒፎም ነው ክብል ይኽእል ሰብ ነቢያቱን ለጻሕፉ ሐዋርያቱን ለጻሕፉ በመንፈስ ቅዱስ ተመሪሖም ምዃኑ ቅዱስ ጴጥሮስ አቀሚጡሎ ስለዚህ እግዚአብሔር ዝጸልኦን እግዚአብሔር ዝፎቶን እግዚአብሔር ባዕሉ ይጥራሕ ተናጊሩ ማለት እዩ ካብዚ ወጻኢ እግዚአብሔር ልፎቶ አነ ክፈልጥ የባዕለይ ልብል ሰብ እንተልዩ ከምዚ ባስልዮስ ዝበሎ ወይም እግዚአብሔር ይኾነይ ወይም ደግሞ ንስኻ እግዚአብሔር ይኻይሉሎ ናይ እግዚአብሔር ሙሉ ፈቃዱ እንታይ እዩ ሙሉ ድሌቱ እንታይ እዩ እሱ ባዕሉ ይፈልጥ ካፍቱ ባዕሉ ነገሮም ኢና እምበር ፈቃድ እግዚአብሔር ብኸመይ ይፍለጥ ኢልና ንኸይድ ለለና እምበር ናይ እግዚአብሔር ኩለንተና ናይ እግዚአብሔር ህሊና ልፈልጥ ሰብ ግን ፈጺሙ ሙሉ ብሙሉ የለን በቱ ባዕሉ ልተናገሮ ተረዲኡ ለኸደ ሰብ ግን ብዙሕ ኣሎ እሱ ከዓ ፈቃድ እግዚአብሔር ፈሊጡ ይበሃል ማለት እዩ ስለዚ እግዚአብሔር ትልገለጸልና ጥራሕ ኢና ንፈልጥ እምበር እግዚአብሔር ለይገለጾ በዚ አጋጣሚ ዘይፍለጥ ምዃኑ ክናገር ስለደለኹ እዩ ብዝኾነ ግን ፈቃድ እግዚአብሔር ብኸመይ ንፈልጥ ናብ ዝብል ሕቶ ክነኣቲ ከለና ፈቃድ እግዚአብሔር በዘን ልስዕባ ሰለስተ ነገራት ክንፈልጥ ንኽእል ኢና ቀዳማይ ፈቃድ እግዚአብሔር መጽሐፍ ቅዱስ ብምንባብ ይፍለጥ መጽሐፍ ቅዱስ ናይ እግዚአብሔር መስተዋት ወይም ደሞ ናይ እግዚአብሔር ቃል እዩ እግዚአብሔር እንሪእሉ ፈቃዱ እንርድአሉ ንኣምላኽና እግዚአብሔር እንሪእሉ እዩ ቅዱስ መጽሐፍ ቅዱስ ክጽሓፍ ከሎ ብነቢያት ተጻሒፉ በሐዋርያት እውን ተጻሒፉ ለነቢያት መንፈስ ቅዱስ አናጊርዎም ለሐዋርያት እውን መንፈስ ቅዱስ አናጊርዎም ብፍላይ ድማ ወንጌል እትበሃል ቅድስቲ መጽሐፍና ጎይታና መድኃኒትና ኢየሱስ ክርስቶስ ባዕሉ ስጋ ለቢሶ ዘምድር ተመላሊሱ ዘምሆሮ ኣብ ልቢ ሐዋርያት ዝጻሓፎ ቅዱስ መጽሐፍ ስለልኾነ ፈቃድ እግዚአብሔር ብደንቢ ቁልጭ አቢላ ትነግረና መጽሐፍ እያ ወንጌል ማለት እዩ ቅዱስ ዳዊት እውን መዝሙር 86 ቁጥር 6 ሪእና ተኾይና እግዚአብሔር ይነግሮሙ ለህዝቡ በመጽሐፍ እግዚአብሔር ንህዝቡ በመጽሐፍ ይነግሮም ይብል ስለዚህ እግዚአብሔር ዝደልዮ ሁሉ ዝፈቅዶ ሁሉ ኣብ መጽሐፍ በነቢያት በሐዋርያት ገይሩ አጽሒፉ ነጊሩና እዩ ማለት እቲ እግዚአብሔር ዝፈቅዶ ፈቃድ እግዚአብሔር ብዓውይ ብስፍሓት ክንርደሉ ንኽእል እምበር መጽሐፍ ቅዱስ እዩ መጽሐፍ ቅዱስ ዘንብብ ሰብ ምስ እግዚአብሔር የዋግዕሎ ማለት እዩ መጽሐፍ ቅዱስ ዘንብብ ሰብ ፈቃድ እግዚአብሔር ይጥይቅሎ ማለት እዩ መጽሐፍ ቅዱስ ዘንብብ ሰብ እንታይ ክሓድግ እንታይ ክገብር ዝብል ካብ እግዚአብሔር መልሲ ይረክበሎ ማለት እዩ ስለዚ ፈቃድ እግዚአብሔር ክንፈልጥ እንኽእል በመጽሐፍ ቅዱስ እዩ ንኣብነት ኣብ መጽሐፍ ቅዱስ ስለ ፈቃድ እግዚአብሔር እንታይ ተገይሩ እንተኢልና ተፋቀሩ ዝብል መጽሐፍ ቅዱስ ንረኽቦ ለዚ ምፍቃድ ፈቃድ እግዚአብሔር ምዃኑ ተረጋጊጹሎ ማለት እዩ ኣብ መጽሐፍ ቅዱስ ብዘይካ ኣነ ካሊእ ኣይተምልኽ ዝብል ኣሎ ስለዚ እግዚአብሔር ከምልኽ ከም ዝፈቅድ ከም ዝደሊ ኣብ መጽሐፍ ቅዱስ ተቐሚጡልና ኣሎ ማለት እዩ መጽሐፍ ቅዱስ ክንቃተል ከም ዘይብልና ኣቦናን ነናን ክንሐስር ከም ዘይብልና ክንሰርቕ ከም ዘይብልና ናማትና ክንምነ ከም ዘይብልና ብደንብ ገይሩ ነጊርና ስለዚ እግዚአብሔር እዞም ኩሎም እዚኦም ኣይደልዮምን ማለት እዩ ኣብ ወንጌል ሉቃ ተመጺና ስጋይ ዝበልዐ ደመይ ልሰተየ ናይ ዘለኣለም ህይወት ይህልዎ ኣነ ምስኡ ነብር ንሱ እውን ምሳይ ይነብር ኢሉ ስለዚ እዚኣ ፈቃዱ ምዃና ብምንታይ ተረጋጊጻ ባዕሉ ብልተናገራ ባዕሉ ብለጽሕፋ ኣብ መጽሐፍ ቅዱስ ተረጋጊጻላ ማለት እዩ ስለዚ ፈቃድ እግዚአብሔር ስኡለ ሰብ ብዙሕ ሃደምደም ይብል እዩ ፈቃድ እግዚአብሔር ንምጥያቕ ገሊኡ ፈቆዲኡ ሰብ ይኸይድ ገሊኡ ፈቆዲኡ ጠንቋሊ ይኸይድ ገሊኡ ድማ ዒፍ ጭጭጭጭጭ ተይላስ ኣይ በቃ ፈቃዱ ይኾነ ኢሉ ልምለስ ሰብ ነዮ ናብ ዝኾነ ቦታ ክጓዓዝ ተደሊስ እንድሕር ብርእሱ ዞር ኢላ ዒፍ ጭጭጭ ኢላ ኣይ በቃ ፈቃድ እግዚአብሔር ይኾነ ኢሉ ልምለስ ነዮ ማለት እዩ ለእግዚአብሔር ምጥያቕ ሓዲጉ ናይ ኣምላኹ ቃል ምስማዕ ሓዲጉ ብዒፍ ለምልኽ ሰብ እዩ ዝኸምዚ ዓይነት ዝገብር ሰብ ኣምልኮ ጣዖት ከዓ ካብዚ ዝበለፅ ኣምልኮ ጣዖት የለይ ማለት እዩ ስለዚ ፈቃድ እግዚአብሔር ልፍለጥ በመጽሐፍ ቅዱስ እዩ ቀዳማይ ልወልናሉ ምክንያት እዚ እዩ ማለት እዩ በቀደም ካብ መጽሐፍ ቅዱስ መቸስ ዒፍ መጽሐፍ ቅዱስ የጻሓፈት ዒፍ ናይ መጽሐፍ ቅዱስ ቃል ፈጺማ ክትናገር ኣይትኽእሊ ክተንብብ እውን ኣይትኽእሊ ካብ ዒፍ ዝበለፅካ ፍጥረት ኣምላካዊ ሓይሊ ለተውሃበካ ስጋ ወልዲ እግዚአብሔር ተመጊብካ ክትነቅሕ ዝተገበርካ ሰብ ንስኻ ስለልኾንካ ባዕልኻ ንቢብካ መጽሐፍ ቅዱስ ፈቃድ እግዚአብሔር ክትርዳእ ይግባእ እምበር ዒፍ ጭጭጭ በለት ኳኹ ጭጭጭ በለት ኣለዋ ኣባጉባ ኣባጎውያ ገለ ልበሃሉ ተኾይኖሞ
رجبيت قالت خينا نمو بقى خم قال غير لو سر سبني ማለት فقاد يخون يدو لملس الله جيجا فقاد እግዚአብሔር قدامه يدفلت بمصحف قدوس يو مصحف قدوس خا نامن سريحنا كنبلع كم زلنا نغيرنا زي فقاد እግዚአብሔር بلا بهفقصك زوليا نسي لذي تقدامي فقاد እግዚአብሔር نفلطلو خمتي خلكم صنحكم فقاد እግዚአብሔር خوينو ማነው መጽሐፍ ቅዱስ ኮይኑ ካልአይ ፈቃድ እግዚአብሔር እንፈልጠሉ ድማ ጸሎት እዩ አቦታት ክንቃሳቀሱ ተኮይኖም ላብ ዝኾነ ቦታ ክጓዓዙ ተኮይኖም ፈቃድ እግዚአብሔር ጠይቆም ይኸዱ ፈቃድ እግዚአብሔር ልጥይቁ ከዓ ብጸሎት እዩ እዚ እንድዒ ተረዲና ዶ ተረደናን ተተረዲና ከነአምነሉ ዶ ነአምነሉ ካሊ ጉዳይ ኮይኑ ጸሎት ማለት ሲ ክትርጉም ከሎ ቦታትና ተናገሮ ምስለ እግዚአብሔር ኢሎም ጸሎት ማለት ምስ እግዚአብሔር ምንግጋር እዩ ስለዚህ ጸሎት እንድሕር ምስ እግዚአብሔር ምንግጋር ተኮይኑ ላብ ዝኾነ ቦታ ክትጓዓዝ ተኮይንካ ወይም ዝኾነት ሰበይቲ ክትምርዖ ዝኾነ ሰብኣይ ክትምርዓው ተኮይንኪ ጸሎት ክትገብርኒኪ ጸሎት ትገብርለኺ ጸሎት ትገብርለኻ ማለት ድማ ምስ እግዚአብሔር ትነጋገርለኻ ማለት እዩ ስለዚህ እግዚአብሔር ይነግረካ እዩ ማለት እዩ እግዚአብሔርስ ፈቃዱ ድዩ የፈቃዲ ምስዛ ሰብዚኣ ወይ ምስ ሰብዚ ክትምርዓው ፈቂዱ ድዩ የፈቀደ የተረጋግጽሉ ጸሎት እዩ ማለት እዩ ጸሎት ክንጽል ከለና ፈቃዱ ክንጥዮ ተለና ለእግዚአብሔር በቅጽበት ዲል ንምልሰልና በቅጽበት ዲል ነግረና እንተይልኩም በቅጽበት ዘይክምለሰልና ይኸሊ እግዚአብሔር ወላ ተዘንግዐ ተደንጎየ ለቅድሞ የውሊ ተባሂሉ ስለዚህ ዘንግዕኻ ተዓጊስካ ለእግዚአብሔር እንድሕር ደኣ ተጸቢኻዮ እግዚአብሔር ፈቃዱ ዝኾነ ስራሕ ትሰርሕ ትሓስብ ኣለኻ ለእግዚአብሔር በጸሎት ትጥይቆ በጸሎት ትጥይቆ ማለት ሽዑ ድንገት ግን ይነግረካ ማለት አይኮንም እግዚአብሔር بالተፈላለየ መልክዕ ክነግር ይኽእል ጸሎት ጠይቃዮ ስለ ሓዳር ወይም ጠይቃዮ ወይም ስለ ስራሕ ጠይቃዮ ስለ ስደት ጠይቃዮ በጸሎት ክምልሰልካዮ ሞጻል ንውለለና ምክንያት ፈቃዱ ትፈልጥ ይኻ ንውለለና ምክንያት እግዚአብሔር በሰለስተ ነገር ክነግረካ ይኽእል ይላውነት ጸሎት ምትጸልኻ በሰለስተ ነገር ክነግረካ ይኽእል ብሕልሚ ከርእየካ ይኽእል ብደቅ ሰባት ገይሩ ክመኽረካ ይኽእል ብውሽጢ ልብኻ እውን ክነግረካ ይኽእል ውሽጢ ልብኻ ክነግረካ ይኽእል ማለት ውሽጥኻ ተዳምጾ ስደት ኣብ ልሓሰብካዮ ሰዓት ፍርሕ ትብል እንተሊኻ ዝኾነ ስራሕ ክትጅምር ኣብ ልሓሰብካዮ ሰዓት ትፈርሕ እንተሊኻ ራዕዲ ይስምዓካ ሓዘን ይስምዓካ ጭንቂ ይስምዓካ እንተልዩ ፈቃድ እግዚአብሔር ይኾነ ማለት እዩ እግዚአብሔር ሲ ኣይትግበሮ ይልካ ኣሎ ማለት እዩ ብፍላይ ወለድና ታይ ይብሉ ሓዳር ክገብር ደሊሲ ከመይ ለለሰ ይትሐሸኒ ገለ ኢልካ ተማኺርካዮ ታወቃሕ ዝበለትካ ታውሽጥኻ ለሐጎሰትካ ንሳናትካ ኢሎም ይመኽሩ ማለት እዩ ወቃሕ ማለት ጮቅ ዝበሃል ነገር ነው ፈሊጥካዮ ርኢኻዮ ለይትፈልጥ አግኒኻዮ ለይትፈልጥ አዋጊዕኻዮ ለይትፈልጥ ሰብ ጠውላሕ ይብለካ ነገር ግን ናይ ውሽጢ ድዩ ተጠውላሕ ማለት ንሱ ስጋዊ ትምኒት ስጋዊ ድሌት ከይኸውን ብርግጽ ምስትውዓል የድልዮ ጥንቃቄ የድልዮ ናይ ዝሙት መንፈስ ተባዓለሎ ናይ ዝሙት መንፈስ ተባኻለሎ ናይ ዝሙት መንፈስ አጋጢሙካ ከይኸውን ጥንቃቄ የድልዮ በእውነት ግን ለድሕሪት ለይትውለሉ ለይትድንግጸሉ የግዳስ ኣብ ክንዲ ምድንጋጽ እትተብዕሉ ኣብ ክንዲ ምፍራሕ እትተብዕሉ ኣብ ክንዲ ምሕዛን እትሕጎሰላ ወይም እትሕጎስሉ ተኾይኑ ግን ተሰብንሱ እግዚአብሔር ፈቂድዎ ምዃኑ ብኡ ትርዳእ ትኽእል ማለት ስለዚህ ብሰባት ገይሩውን እግዚአብሔር ክመኽረና ይኽእል ንጓል እገለ ንወዲ እገለ በዚ መልክዕ እዚ ተትቕጽሉ ኢሉ እግዚአብሔር መልሲ ክምልስ ይኽእል እዩ ኣዩን ሰብ ከምናእትዎ ማለት بالتفلالي ملك بزي غيرو زاهر كرر كاب حلم حليفو كاب وشتنا منغار حليفو بسبات غيرون كنغرنا يخلي اتحاوي زاغال اكلس تاي مسلكا يلو كمخركا يخلي ነገር ግን هو زاهر ملسي ملس ليو مالتي كمخركا يخلي خمس عين سرح تجمر كايلو كمكر يخلي الله وزع عدزي خمسي تسرح خبزي تسرح كبلي يخلي ግን كنستوعلي بنا تسبنسو تلايخو زمزلو كاب خلت ነገር تلايخو كمصي يخلي كاب شيطان ون تلايخو كمصي يخلي ካብ መንፈስ ቅዱስ ካብ እግዚአብሔርን ተላእኹ መጽእ ይኽእል ናይ እግዚአብሔር ድዩ ወሱ እንዲሞን እትሕቶ ይያዝ ክመጽእ ለኸል ሕተኻ ለተሰብንሱ ናይ እግዚአብሔር ድዩ ናይ ሰይጣን ልኡኸ ብምንታይ ኢኻ ትፈልጦ ልብል ነገር ግን ተሰብንሱ ከመይ እዩ ኣካይዱ ሰናይ ዶ ዋዕልኡ ሰናይ ድዩ ብጽቡቕ መንገዲ ድዩ ይመላለስ ቅድመ ሕዚ ለፋለጦም ሰባት ብሰናይ መንገዲ ይቕጽሉ ኣለዉ ዶ ምስርኸ እግሩ ላምንታይ ልግስግስ ላብ መምጽዋት ድዩ لا بيت كريستيان ديو لا بيت طاوت يدو لا بسرق دي لكسكس لا مصوات افو سوق يدومي لا مقماس افو مصحف قدوس لا منواب عينو مصحف قدوس لا منواب ديو لفاتنس درف لا مدراف لول نغرات لصرف دي لفاتنس
ልውዳሴ ዝብል ነገራት ትሰብ ንሱ እውን ክተስተውዕሎ ይግባእ ብፍላይ ዕቢ ዝበለ ዕድመ ዝፀገበ ካብ ቤተ እግዚኣብሔር ዘይርሕቕ ሰብ ገይሩ እግዚኣብሔር ክልእኽ መልሲ ክህብ ስለልኽእል ንኸምዚ ዓይነት ጓል እከለ ኢሎም ክመርፁ ከሎ ወለድና እሺ ኢልካ ምቕባል ፈቓድ እግዚኣብሔር ምዃኑ በዚ ኣጋጣሚ ከተሓሳስበኩም እደሊ ማለት እዩ እግዚኣብሔር ሰባት ገይሩ ስለልኸልና ብውሽጥና ገይሩ እውን ክነግረና ብሕልሚ እውን ክነግረና ስለልኽእል ኣብዚኣ ሕልሚ ክንብል ከለና እውን ጥንቃቐ ተድልያ እያ ሰይጣን የጫውተና ከይህሉ ምሕላም ካብ ሰይጣን ዝመፅእ ሕልሚ ስለለሎ ካብ እግዚኣብሔር ዝመፅእ ሕልሚ ኣሎ ካብ ፍትወት ስጋ ዝመፅእ ሕልሚ ኣሎ ስለዚ ፈቓድ እግዚኣብሔር በዘን ሰለስተ ነገራት እዚአን ኣብ ዝፀለናሉ ግዜ ክምልሰልና ስለልኽእል እዚአን ልቢ ኢልና ክነስተውዕለን ዝግባእ ነገር እዩ ማለት እዩ ሳልሳይን ናይ መጨረሻን ቀዳማይ ብመፅሓፍ ቅዱስ ኢና ኢልና ካልኣይ ብፀሎት ኢና ኢልና ሳልሳይን ናይ መጨረሻን ድማ ብትዕግስቲ እዚ ዝኾነ ነገር ለእግዚኣብሔር ትጥይቆ መፅሓፍ ቅዱስ ክተንብብ ከም ዘለካ ተረዲእኻ ፀሎት ክትፅልይ ከም ዘለካ ተረዲእኻ ካብዚ ቀፂሉ ቲ ዝፀለኻዮ ትለንወብካዮ ኣባኻ ክፍፀም እንታይ የድልዮ ትዕግስቲ የድልዮ ማለት እዩ ኣይኮነ እንዶ ሓዳር ኣይኮነ እንዶ ስራሕ ኣይኮነ እንዶ ዝኾነ ዓይነት እንቅስቃሴታት ነብስና እውን ለባዕሉ እትድሕን ብትዕግስቲ ስለዝኾነ ማለት እዩ ወበትዕግስትኩም ታጠርዩ ዋለ ነብስኩም እዩ ዝብል ወንጌል ሉቃስ ለነብስኩም ብትዕግስቲ ተጥርይዋ ኢኹም ስለልብል ፈቓድ እግዚኣብሔር እውን እንፈልጥ ብትዕግስቲ ብምፅብባይ መዝሙረ ዳዊት ፀኒኻ ፀናይኩ ለእግዚኣብሔር ሰማዕኒ ወተመይጠኒ ይብል ንእግዚኣብሔር ምፅባይ ተፀበኽዎ ሰምዐኒ ድማ ተመለሰኒ ድማ ይብል እወ እግዚአብሔር እንድሕር ዳ ብትዕግስቲ ንፅበዮ እንተሊና እግዚአብሔር ቀልጢፉ ልሰምዕ ቀልጢፉ ልረድእ ኣምላኽ ስለዝኾነ ነገር ግን ትዕግስትና የድልዮ እዩ ምክንያቱ ኣንሕና ብዙሕ መዓልቲ ለሚናዮ ብዙሕ መዓልቲ ዝኾነ ሕቶ ሓቲትናዮ ፅባሕ መልሲ ክቦም እየ ናበለና ሃለየ ፅባሕ እንተዘይኸይድና 40 ዓመት ደኺምና ብሓንቲ ፅባሕ እውን ክንስእኖ ንኽእል ኢና እቲ ናይ እግዚኣብሔር መልሲ ማለት እዩ ብፀሎት ሓቲትና 40 መዓልቲ ተመላሊስና ጠይቕናዮ መበል 41 ክምልሰሉ እየ ናበለና ሃለየ ሰኣን ሓንቲ መዓልቲ ምዕጋስ ነገራት ኩሉ ክኸስረና ስለልኽእል ትዕግስቲ ኣብ ሂወትና ወሳኒ እዩ ማለት እዩ ስለዚ እንድሕር ዳ ተፀቢና ፍቓድ እግዚኣብሔር ብግዚኡ ክንፈልጦ ንኽእል ኢና ንኣብነት ምፅባይ ማለት እንታይ ማለት እዩ ምስ ዝኾነ ሰብ ክትላለ ትኽእል ኢኻ ምስ ሰብ ንሱ ስራሕ ክትጅምር ትሓስብ ምስ ወላ ተቃራኒ ፆታ ኮይኑ ሓዳር ክትገብር ትሓስብ ትኽእል ኢኻ ወይም ደሞ ስደት ክትስደድ ትደሊ ኢኻ ብቻ ኮታስ ዝኾነ ነገር ለዝኾነ እንቅስቃሴ ሰብ ትሓሪ ማለት እዩ ሰብ ምስ ሓረኻ ምስ ዘብዚ ብዙሕ ግዜ ብምፅናሕ ተሰብ ንሱ ቀልጢፉ ተዘይሞኒካ ንስኸውን ቀልጢፍካ ተዘይሞኒኻዮ ኣብ መንጎኹም ባእሲ ተዘይተፈጢሩ ፈቓድ እግዚኣብሔር እዩ ነይሩ ማለት እዩ ልበለፀ ፍቕርኹም ልበለፀ ርክብኩም ናቐፀለ እንተኾይኑ ፈቓድ እግዚኣብሔር እዩ ማለት እዩ ንኣብነት ዝኾነ ሰብ ትሓሪ ኣለኻ ንስኹን ዝኾነ ሰብ ትሓሪ ኣለኺ ነገር ግን ክትምርዐው ንሓሰብኩም ናሃለኹም ሰብ ሓዳር ክትኾኑ ንሓሰብኩም ናሃለኹም ኣብ መንጎ ምጭቕጫቓት ተመፅዮም ኣብ መንጎኡ ንዓዓቕ ተመፅዩ ኣብ መንጎ ስልኪ ዘይምልዓል ክኸውን ይኽእል እዩ እናተረአየና ሃለየ ማለት እዩ ቴክስት ምምላስ እውን ምስልቻው ክኸውን ይኽእል እዩ ኣይ ምስኡ ምርኻብ ብጣዕሚ ልህከየኒ ገለታት ድውሉታት እንድሕር ዳኣ ተጋጢሞም እዚ ፍቓድ እግዚኣብሔር ይነበረ ማለት እዩ ፍቓድ ስጋኹም እዩ ፍቓድ ፍትወት ስጋ የሸኒፈኩም ወይም ደሞ ሰይጣን ይፈሊጡ ከምኡ ገይሩ ልሕማቕ ነገር ሓሲብኩም ነይሩ ማለት እዩ ስለዚ እንድሕር ናይ ኣብ ናይ እዚ ተቃራኒ ናተፋተኹም ናተፋቐርኩም ናተረዳዳእኹም ፍቕርኹም ልበለፀ ናጠንከረ በቃ ክትረኽብዮ ከምዚ ዓይነት ኣብ ውሽጥኹም ጉጉት ዝፈጥረልኩም እንተኾይኑ ግን ፍቓድ እግዚኣብሔር ይኸውን ኣሎ ማለት እዩ እግዚአብሔር ዝፈቀዶ ናተጣመረ ናተሰረነ እግዚአብሔር ለአዳምን ሔዋንን ዘራኸበ እግዚአብሔር ስለዝኾነ ማለት እዩ መሬት ማይ ነፋስ ሓዊ ኣጣምረ ኣቢሉ ሓደ ሰብ ክንኸውን ዝገበረና እግዚአብሔር ስለዝኾነ እግዚአብሔር ምጥርናፍ እምበር ምብታን ስለለይብሉ ኣብ ባህሪ እዩ እንድሕር ናጠርነፈኩም ከይዱ ብሓሳብ ብፍቕሪ ብሓልዮት ብምርድዳእ በብዙሕ ነገር እንድሕር ናጠርነፈኩም ከይዱ ፈቓዱ እዩ ማለት እዩ እዚ ከዓ ናብ ሓዳር ክበቅዕ ዝግብኦ ነገር እዩ ማለት እዩ እንድሕር ኣብ መንጎ ክሪፍ ተጋጢማ ግን ገና ከይተረኸብካ ሓዳር ተይገበርካ ምኩርራይ ምስልቻው ለጋጥሙ ስልኪ ዘይምልዓል ወዘተ ዝመስሉ ነገራት ዘጋጥሙ ተኾይኖም ግን ፈቓዱ ይኾነን ኢልካ ገናና ኣለኻ ከተቋርፆ ይግባእ እዩ ማለት እዩ ብትዕግስቲ ተዓጊስና ፍቓድ እግዚኣብሔር ንፈልጥ ንኽእል ኢና ካብ በልና ስራሕ ንምጅማር እውን ተዓጊስና ሓዳር ንምግባር እውን ተዓጊስና ዝኾነ ነገር እንቅስቃሴ ንምግባር እውን ተዓጊስና ኢና ናበልና ፀኒሕና ናይ መጨረሻ ፍቓድ እግዚኣብሔር
ربعين وسخ انت توهايلو نفلطلو مستير رومي معرف 12 قصر 2 تقميط له كم زي زبل اي تفكروا ولا زعلم وحدثوا لبكم يقول لبخا بمحداس نزع عالم زي بزي مفكر فاد እግዚአብሔር ክፍለጥ ይخل لبنا انت حدثنايو بمنتاي لبنا كحدث يخل بقال املاح بمنتاي لبنا كحدث يخل بفكر እግዚአብሔር بمنتاي لبنا كحدث يخل بصلوت لبنا بمنتاي كحدث يخل بمعقاس بزم ملك عزيوب لبنا حدثنا بسقون دومون لبنا حدثنا مصحفت بمنواب قدوس قال بمسمع مايليت بمفتاو ميليلا بمفتاو قداسي بمفتاو بزوم نغراز يوم لبنا تتحدثو كاوز فتوت عالم كاوز تمنيت عالم اندحر على حقنا لبنا تحدث له مال سلازونه لبنا تحدثنا فقال እግዚአብሔር نفلط سبات لبوم تتحدثو من يفكر له مالتي እግዚአብሔር يفكر له እግዚአብሔር تفكيرنا يخا እግዚአብሔር لفوتي ነገር نفلط لنا مالتي فقال እግዚአብሔር نردا لنا مالتي ማለት ዝኾነ ሰብ ታይ ፎቱ ታይ ይጸልእ እትፈልጥስ ምስትሰብ ንሱ ተተፋቂርካ ተተራዳድካ ቅርብ ተይልካ ምቅርራብካ ጥምረትካ ናቀጸለ ተኸይዱ ተሰብንሱ ታይ ይጸልእ ታይ ፎቱ ይነግረካ ለዚ እግዚአብሔር እውን አብነፍቅሮ ቁጽሪ ታይ ከም ልደሊ ይነግረና አብ ልብና ሓዲሩ ይነግረና ማለት እዩ ልብና ጠቅላላ ሓደ ሰብ ተፍቅሮ ኢኻ የፍቅረካ እዩ ዝባልስ ልብኻ ተይውካ ሓቂ ልብ ተተራኺብካ እንዲኻ ትፋቀር ስለዚህ ለእግዚአብሔር እውን ልብና እንተይውናዮ ወደይ ልብኻ በኒ ቆይል መጽሐፍ ምሳሌ 23 26 ወደይ ልብኻ በኒ عينتك هذا ما من قد يتمتايو دقيم رايو لإግዚአብሔር ልብና እንተይውናዮ ለእግዚአብሔር እንተፍቂርናዮ عينتنا ታይ ይጥምታለዋ ማለት እዩ መንገድ ታቱ ይጥምታለዋ ማለት ስለዚህ መንገዱ ሁሉ ታይ መሆኑ እግዚአብሔር የብርህልና ማለት ስለዚህ ልብ በመሐዳስ ካብዝ ትምኒት ዓለም ዚ በመርሐቅ ፍቃድ እግዚአብሔር ይፍለጥ ማለት እዩ አለወለዛ ግን በህይወትካ በናብራኻ ኣብዛ ዓለም ዚ ናተጨማለቕካ ካብ ዝሙት ላው ዝሙት ናተጓዓዝካ ካብ ስርቆት ላው ስርቆት ናተጓዓዝካ مزمور لي تفرد جفرات راح تفلت تخنك فقاد እግዚአብሔር ክትፈልጥ አይተخلني በየገር ከነግረካ የግዳብ ክንዲ ምፍላጥ فقاد እግዚአብሔር فقاد ሰይጣን ንስኻ አባኻ ብልዕሊኻ ሓዲሩ فقاد እግዚአብሔር ንኸይ ተሰርሕ የግዳስ فقاد ሰይጣን ንኽትሰርሕ فقاد ሰይጣን ፈሊጥካ فقاد ሰይጣን ንኽትንቀሳቀስ የብቃካ ማለት እዩ ድሕር ንዛ ዓለም ዚ ተኸተል ተኸንካ ንዛ ዓለም ዚ ተኸተል ተኸንካ ተፍቅሮ ተኸንካ ንዓለም ዚ ኣይትከተል ማለት ማ ካውዚ ወፂኻ ህደም ባህታው ማለት ኣይኮነ العالم زي مختال مالسي لعلي እግዚአብሔር لعلي ፈጣሪኻ ንዚ ፍጡር ዓለም ምፍቃር ማለት እዩ ንዚ ዓለም زي مختال ማለት ድማ ከግልግለኒ ተፈጠረ ይልካ ክትወስዶ ዝግበካ ካብዚ ዓለም ተወስድ ክትጥቀሞ ዝግበካ ትጥቀም ምፍቃር ግን አይግባይ ምፍቃር ለማን ስለልኾነ ለእግዚአብሔር ስለልኾነ ልግባ ማለት ይተፍቅሩ ወለዛ ዓለም ወይ ዘሃለው ዓለም ዓለምኒ ሐላፊ ፍቶትኒ ሐላፊ እስመ ኩሉ ሐላፊ ወቱ ንዚ ዓለም ዚ ትፍቶ ይተፍቅሩ ኩሉ ሐላፊ ይሞ ንዚ ይሐልፍ ቃል እግዚአብሔር ፍቅሩ وزسي يقبر في توتال እግዚአብሔር يلا ملكته يوحنس فقاد እግዚአብሔር ዝገብር ግን ንሱን ዘላለም ይነብር ይብል ስለዚህ ልብኻ በመሕዳስ ነዛ ዓለም ዚ ብዘይ ምፍቃር فقاد እግዚአብሔር ምፍላጥ ይካል ማለት እዩ እንድሕር ልብና ሐዲስና ድማ እንታይ ኢና ንፈልጥ ዝብል ነገር فقاد እግዚአብሔር ታይ ምዃኑ ንፈልጥ ወአመክሩ ዘይፈቅድ እግዚአብሔር ዘሰናይ ወዘጽድቅ ወዘፍጹም ደግም ራይ ልብና ተተሐዲሱ فقاد እግዚአብሔር تاي مخانن فلت ثلاثه ነገር በዚህ አክነብረኩም ናይ መጨረሻ አዋድ እግዚአብሔር ታይ مخانن فلت ቀዳማይ ጽቡቅ مخانن فلت ዘሰናይ ያዘለት ወዘጽድቅ خلاي حق مخانن فلت ሳልሳይ ፍጹም مخانن ንርዳ ማለት ፈቃድ እግዚአብሔር ፍጹም ፈቃድ እግዚአብሔር ሰናይ ፈቃድ እግዚአብሔር ሙሉ እዩ በደንብ ከነስተውል ይግባና ዘሰናይ ወዘጽድቅ ወዘፍጹም ጽቡቅ حقي ሙሉ ወይም ፍጹም እዩ ፈቃድ እግዚአብሔር هذه زخونة أوشتنا سناي نجار نحسب انتلينا أو سناي نجار انتلينا فقاد زهري مالتي فقاد زهر نفس مالنا مالتي أو كند سناي أو إكى انتلينا جن فقاد زهري خني فقاد شيطاني فلذي سناي نحسبنا نهلنا أمونجو زخونة نجار كنجبر نتحسبنا سناي سلالخونة بكا قبل على سناي تدميرو سناي هيوت من تكلونا كنجوري جبنا مالتي نامنت نقله كمصوتو حسب الله نقلك هو حسب الله نقلك ردو حسب الله زبل نجار وشتنا أنتلي نصفقاد እግዚአብሔር مالتي عندحر الزبزيس صليو زيماكم حريو لين مزيماك خيديو لين نبل حالينا ግን فقاد እግዚአብሔር ሆነ فقاد ሰይጣን ስለዚህ በጽበቅነቱ ይፍለጥ ማለት በሰናይነቱ ይፍለጥ فقاد እግዚአብሔር በሰናይነቱ ይፍለጥ ካለ
ዘጽድቅ ሓቂ ይልወልናዮ ኣብዚኣ ብትግርኛ መሐጎሲ ኢሎም ይጥወሎ ዝኾነ ነገር ሓሲብና ምስ ዝኾነ ነገር ክንጣመራ እንሓስወሉ ግዜ ንሕጎስ እንተሊና ፈቃድ እግዚአብሔር እዩ ማለት እዩ እዚ ለሓረኻያ ጓል እንተልያትካ ወይም ደግሞ ለሓረኽዮ ወዲ እንተልዩ ንኡ ክትረኽብ ከለኽ ደስ ልብለክ ተኾይኑ ፈቃድ እግዚአብሔር እዩ ማለት እዩ ፈቃድ እግዚአብሔር እዩ ግን ክነስተውዕሎ ልግበና ደስታ ክልተ ዓይነት እዩ ስጋዊ ደስታን መንፈሳዊ ደስታን እንዩ ውሽጣዊ ደስታን ደጋዊ ደስታን እዩ ትትሕጎስ እዩ ተሓጓስ ነቲ ተሓርዩ የለለኽ ሰብ ምስ ረእኺ ድሕጎስ እንተሊኺ ወይም ትሕጎስ እንተሊኻ ትተሓጓስ ንሱ ካብ ውሽጥኺ ተኾይኑ ዝውዕል ለሓድር ተሓጓስ እንተኾይኑ ፈቃድ እግዚአብሔር እዩ ምስኡ ክትጣመር ማለት እዩ ልተወሰነ ደቃይቕ ተሓጒስኪ ወይም ተሓጒስካ ፀኒሑ እንድሕር እሱ ኣብ ለስታወስካ ሰዓት ቅሽሽ ልብለኪ ብጣዕሚ ልድብረክ ተኾይኑ ፈቃድ እግዚአብሔር ይኾነ ማለት እዩ ፈቃድ እግዚአብሔር ዝኾነ ኩሉ ግን መሐጎሲ ተተሓጓስ ንሱ ከዓ ወዓሊ ሓዳሪ እዩ ደጋዊ ተይኾነው ውሽጣዊ ተሓጓስ ይኸውን ማለት እዩ ስለዚ ለሐጉሰካ እንተልዩ ለሐጉሰኩም እንተልዩ ፈቃድ እግዚአብሔር እዩ ማለት እዩ ምስኡ ክትጣመሩ ዝኾነ ስራሕ እውን ክትሰርሑ ተሓስቡ ክትጅምርዎ ተሓስብዎ ግዜ ደስ ልብለኩም ሕጉስ ልብለኩም ብዙሕ ነገር ከም ዝወነንኩም ገይሩ ልስማዓኩም እንተኾይኑ ፈቃድ እግዚአብሔር እዩ ማለት እዩ ኣብ ጽልመት ልብለኩም ምኻዱ ምጅማሩ ብጣዕሚ ልኸውደኩም እንተልዩ ግን ፈቃድ እግዚአብሔር ይኾነ ውሽጥኩም ይነግረኩም ኣሎ ውሽጥ ኮይኑ እግዚአብሔር ማለት እዩ ስለዚ መሐጎሲ ብምዃኑ ጽቡቕ ብምዃኑ ድኻም ለይብሉ ብምዃኑ ምስ ሰባት ዘየጋጪ ብምዃኑ ፈቃድ እግዚአብሔር ምዃኑ ይፍለጥ ይኽእል እዩ ማለት እዩ ገና ኣብ ምጅማርካ ምስ ሰባት ለጋጭካ ተኾይኑ ሓንቲ ጓል ምስ ሓረኻ ሓደ ወዲ ምስ ሓረኺ ኣብ መንጎኡ ምስ ሰባት ትጋጨ ወይም በመንጎ መፅኢ ለዓይል ደለኽዋ እኮ እያ ነይራ ለዓይ እኮ ሓርያ ልብል ሰብ እንተልዩ ፈቃድ እግዚአብሔር የነበረ ማለት እዩ ዝበለፀ ምስኣተ ተጣሚርካ ወይም ተጣሚርኪ ዝበለፀ ባእሲ ጭቕጭቕ ኢኹም ትፈጥሩ ማለት እዩ ባዕልኻ እኳ ጥሒስካ ተጌርካዮ ማለት እዩ ምልክታት የርእየካ እዩ እንድሕር ተሓጓስ ብልዕል ተሓጓስ ሰናይ ብልዕል ሰናይ ምስኡ ብምርኻብኪ ሰናይ ናተወሰኸልክ ልኸይድ ተኾይኑ ግን ፈቃድ እግዚአብሔር ሰናይን መሐጎስን ስለዝኾነ ትክክለኛ ፈቃድ እግዚአብሔር እዩ ማለት እዩ ሳልሳይ ሙሉእ እዩ ልወልናዮ ፈቃድ እግዚአብሔር ሙሉእ እዩ ልወልናሉ ምክንያት በመጽሐፍ ቅዱስ ኢና ረጋጊጽና እግዚአብሔር መልእኽቲ ክነግረካ ከሎ እግዚአብሔር መልእኽቲ ከመሓላልፍ ከሎ ፍጹም መልእኽቲ ስለለመሓላልፍ ካብ ሰይጣን ዝመፀ መልእኽቲ ግን ሕቶ ልፈጥር መደናገሪ መዛብዒ እዩ ጥያቄ ለአእምሮኻ ልፈጥር ልምንታይ ለብል ነገር እዩ ካብ እግዚአብሔር ዝመፀ ነገር ግን ልምንታይ ለይትብለሉ ፍጹም ዝኾነ መልእኽቲ ፍጹም ዝኾነ ሓሳብ ሒዙ ስለልመጽእ ፈቃድ እግዚአብሔር በፍጹምነቱ ይፍለጥ ሮሜ 12 ቁጽሪ 2 ኢና ንብል ዘለና ወዘ ፍጹም ስለልብል ሙሉእ ብምዃኑ ፍጹም ብምዃኑ ፈቃድ እግዚአብሔር ይፍጽም ይፍለጥ ማለት እዩ ለምሳሌ ምዕራፍ 2 ማቴዎስ እንድሕር ንሚምና ብሕልሚ ንዮሴፍ ንእመቤታችንን ንወዳን ኢየሱስ ክርስቶስ አምላኽናን ሒዝካ ተሰደድ ተባሂሉ ነይሩ ፈቃድ እግዚአብሔር ምዃኑ ብምንታይ ፈሊጥዎ ተሰዲዱ እንታይልና ፍጹም ብምዃኑ ይፈሊጥዎ ትመላእከ እግዚአብሔር መፂ እንታይ ኢልዎ መስለኩም ለይቲ ተስእ ነዚ ህፃንን ንንኡን ሒዝካ ሄደም ኢልዎ ቀዳማይ ፈቃድ እግዚአብሔር ምዃኑ በዚኣ ተረዲኡ ንህፃንን ንንኡን ስለልበለ ንህፃን ጥራሕ ኢልዎ ተትኸውን ንንኡ ከሞ ከመይ ክገብራ ኢሉ ምስ ንኡ ሓልዋ ስለልተባሃለ እሱቕ ክብል ነይሩ ማለት እዩ ንንኡ ጥራሕ ተዝብሎ ነይሩ ድማ ወዲ ሓዲጋ ከመይ ገይራ ቤና ክወስዳ ኢሉ ክጭነቕ ነይሩ ፍጹም ስለልኾነ ፈቃድ እግዚአብሔር ግን በመልአኩ ገይሩ እግዚአብሔር መልእኽቲ ተሰድድ ተሎ ንህፃንን ንንኡን ኢልዎ ማለት እዩ ካልኣይ ማዕዝየ ክኸይድ ከይብል ድማ ኸዚ ኢልዎ ብለይቲ ኢልዎ ከመይ ናበልኩ ክኸይድ ከይብል ድማ ብጉያ ክዲ ኢልዎ ጉየ በሌሊት ይብሎ ተሲኻ ብለይቲ ጉየ ኢልዎ ርኡ ፍጹም ስለልኾነ መልእኽቱ እስካብ ማዕዝየ እሞ ላበየ እሞ ክኸይድ ከይብል ድማ ላብ ግብፂ ክድ እስካብ ማዕዝየ ግብፅኻ ክፀንሕ ከይብል ድማ እስካብ መእነግረክ እስካብ ባዕለይ ልነግረካ ተመለስ እስካብ ልብለካ ኢልዎ ማለት እዩ ካብ እግዚአብሔር ስለልኾነ ተላኢኹ መልአክ እግዚአብሔር መፂ ኢሉ ኣሎ መልእኽቲ ከዓ ፍጹም ሙሉእ ነይሩ ፈቃድ እግዚአብሔር እምበር ዝፍለጥ ሙሉእ ፍጹም ብምዃኑ እዩ ዝኾነ ሰብ ሕዚ ምስቲ ተሓርዮ ወይ ምስ ተሓርዮ ሰብ ናዋጋዕኻ ፍጹም ምልላይ ፍጹም ምምኽኻር ፍጹም ምርድዳእ ሙሉእ ዝኾነ ሓሳብ ኣብ መንጎኹም ተዘይተፈጢሩ ፈቃድ እግዚአብሔር እዩ ማለት እዩ ፍጹም ዝኾነ እንድሕር ደኣ ኮይኑ ተሓሳብ ዘይጎደለ ተኾይኑ ፈቃድ እግዚአብሔር እዩ ጉድለት እንክሊል ዘለዎ ወይም ኣብ መንጎ ምድቃስ ናነት ናዋጋዕኻ ናሃለኻ ድቃስ ናዋጋዕኻ ናሃለያ ናብ ሞባይል ትኽትኩት ተኾይና እሱ እውን ሞባይል ትኽትኩት ተኾይኑ ብሙሉእ ልቡ ብሙሉእ ልብኺ ለይትደማመፁ ለይትሰማምዑ ተኾይንኩም ፈቃድ እግዚአብሔር ይኾነ ገና ናሃለየ ምልክት ይህብ ስለዘሎ
مقراص يتلبل صلخون مالتي سلازي فقاد مدب فقاد እግዚአብሔር بخمي ናይ እግዚአብሔር فقاد بخمي يفلط لبل ነገር بسلسته مسرتاوያን ነገር አቀዲመ ተናገረ እሳተንውን መጽሐፍ ቅዱስ በመንባብ ጸሎት በመግባር በመዕጋስ ኢልና ረብዓይ ሙሳኽ አድላይ እንተኮይና ለወሰኽና ድማ ልቡናኻ በመንጻ ልቡናኻ እንተጽኻ ድማ فقادو ታይ ምዃኑ ትርዳ ኢልና ሰናይ ምዃኑ محጎስ ምዃኑ ፍጹም ምዃኑ ትርዳ ማለት እዩ ሰናይ ዝኾነ ጽቡቕ ዝኾነ መልእኽቲ ተመጽኢኩም فقاد እግዚአብሔር ምዃኑ ተረዲእኩም ክትፈጽምዎ ክትገብርዎ ይግበኩም ካብዚ ብላዕሊ ምትንታን ይካል ግን ግዜኡ ለማዓንተ እዚ ካእኽለና እዩ ማለት እዩ فقاد እግዚአብሔር እንታይ እዩ እንተይልና መጀመርያ ሰናይ እዩ محጎስ እዩ ፍጹም እዩ ዝብል ነገር እዩ ተነ መጨረሻ ነገርኩም ማለት እዩ بخمين فلت لزبل ملسجن مزحف قدوس بمنباب صلوت بمجبار لبخاب بمحداس فقاد الزهير فلت يخيل لبخاب بمحداس تبلجن بتعمل جير كيتب لنا حدرا بهيوت بمنوار مالتي مزحف قدوس بزفقدوك زهير بزدوليو بمنوار مالتي بمنوار عند حر نبير كاي تخينك فقادو الفقادو ناتوسخلك يخيدي مالتي فقادو فليتنا كان فقادو كنبر املخنا لخلاتنا يردنا مسمر እግዚአብሔር ወሃዩን እንገብር ዘንተ አውዝክተ ይዝብልሞ እግዚአብሔር እንተ ፈቂዱ በህይወት እንተሊና ካውዚ ብላዕሉን ፈቃዱና ተረዳና ክንኸይዲና አምላኽና እግዚአብሔር ቅዱስ ፈቃዱ ለሁላትና ገልጸልና ናቱ ቅዱስ ፈቃዱ ይኹነልና ምስጢሩቶ ፈጣሪና እግዚአብሔር ይግለጸልና እሱ ተዘይገሊጽና ፈጽምና ፈቃዱ ክንፈልጥ አይንኸልን ቅዱስ ዳዊት ከምለወሎ ማለት ይቀድምና ምለወልና እዩ እግዚአብሔር ጥራሕ እዩ ታይ ይፈቅድ ታይ ይደሊ ስለ እግዚአብሔር ስለ ባዕሉ ከፈልጥ ዝኽእልሞ فقاد እግዚአብሔር ክንፈልጥ ባዕሉ አምላኽና እግዚአብሔር لخلاتنا أمورنا يبرهلنا ببزلكم سلام እግዚአብሔር يبزحلكم جنبيرنا اسكم نودع حاضركم ناس للصنعكم بشم قدست ቤተ ክርስቲያን نخبركم ፈጣሪና እግዚአብሔር በብዘለና ይጸግኡ በረከቱ ምሕረቱ ይብዝሐልና በኻሊእ መርሃ ግብሪ እስካሁን ድራኸብ በብዘለና ሰላም እግዚአብሔር ይብዝሐልና ወስብሐት ለእግዚአብሔር